መስትያት ቤትና። ሻዕቢያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን። ሎሚ ዳርጋ ኩለን ዓንየን እየን። ሓንቲ ዩኒቨርሲቲ ነይራ፣ ኣስመራ ዩኒቨርሲቲ ትበሃል። ንሳ እውን ተዓጽያ እያ። መስመር ባቡር መዓስ ተሰሪሑ? ተለፈሪካ መዓስ ነይሩ? ጸዓት ከመይ ነይሩ? ጽርግያታት ከመይ ኢሉ ተሰሪሑ? ከምዚ ዝኣመሰለ ሰናን መሬት ክሳብ ክንደይ ስሉጥ ነይሩ? ኣገልግሎታት ናይ ሕርሻ ፍርያትና ምንታይ ደረጃ ነይሩ? ናይ ምምስራሕ ዓቕምና ኣብ ነንበይኖም ኢንዱስትሪታት እንታይ ይመስል ነይሩ? ምስማርን ሓፂንን ሰሪሖም ተጃሂሮም ዘይኮነሲ እንታይ እንታይ ይመስል ደረጃ በፂሑ ነይሩ ኢልና ሓደ ብሓደ ኢንዱስትሪ ብኢንዱስትሪ ተሪናዮ ኣብ ሓደ ደረጃ በፂሑ ነይሩ። ወደብ ነይሩ። ባፅዕ ሉል ናይ ቀይሕ ባሕሪ ትበሃል ነይራ። ድራይዶክ ነይርዋ። ተለፈሪካ ነይሩ። ምንቅስቓስ ከም ድላይካ ነይሩ። ናይ ዓለባ ፋብሪካ ኣብዚ ዓዲሲ ኣብ ምንታይ ደረጃ ነይሩ እንድሕር ኢልካ፣ ሕጂ ተመሊስካ ንድሕሪት ክትሪኦ ከለኻ፣ ብማዕሪኡ ኣብ ዞባ ከምኡ ዓይነት ኢንዱስትሪ ማዕበለ። ኣብዚ ዓዲ ዝነበረ ናይ ቆርበት ኢንዱስትሪ የለን፣ ሎሚ ጠፊኡ ተረሚሱ። ዝበለጸ ሳእኒ ስራሕ ነይሩ፣ ከምዚ ነይሩ፣ ቆርበት ከምዚ ንገብር። ሎሚ ኣብኡ ከሎ ጥራይ ኣልፋ ኣልፋ ኣቢልካ ኣብ ኣኽያስ ጽዒንካ ደገ ትሸይጥ፣ ትሸይጥ ኣለኹ፣ ከምዚ ከሰብ፣ ከምኡ ዝበሃል ነገር የለን። ጡጥ እንዳ ዓለባ ትሰርሕ ሰብ ነይሩ ቀደም፣ ሎሚ የለን እንዳ ዓለባ ትሰርሕ። ኣብዚ ኣፍሪቃ ናይ ጥርሙዝ ፋብሪካ ኣይነበረን። ኣብዚ ግን ናይ ጥርሙዝ ፋብሪካ ነይራ። ኣበይ ኣሎ ሎሚ? ኣሎ ዓንዩ እቲ ገዛ፣ ኣበይ ኣሎ ከማን ትፈልጦ ኣይትኽእልን ኢኻ። ባጽዕ ሉል ትበሃል ነይራ፣ ናይ ቀይሕ ባሕሪ ሉል ኮይና ተሪፋ የላን። ሉል ኣይኮነት ወላ ገለ ኣይኮነት። ኣበይ ኣላ ሎሚ? ባጽዕ ኣላ? የላን። ዓሰብ ኣላ? የላን። ዕቑር ዓቕሚ ናይ ባሕርና እንታይ ኢልና እንድሕር ተዛሪብና፣ በቲ ዝተዋሕደ እቲ ስቶክ ኣሴስመንት ኣብ ዝተገብረሉ እዋን ካብ 80,000 ቶን ናብ 120,000 ቶን ወይ ናብ 100,000 ቶን ኣብ ዓመት ክኸይድ ይኽእል እዩ ተባሂሉ። ክንደይ ገፊፍና ኣብ ዝሓለፈ 20 ዓመታት ተተባህለ 10,000 እውን ኣይሓለፍና። ብድህ ገበርና ገር ካብ 80,000 ዝወሓደ ዝበሃል ገምጋም 10,000 ቶን እውን ክንገፍፍ ኣይከኣልናን። ሻዕቢያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን። ሎሚ ዳርጋ ኩለን ዓንየን እየን። ሓንቲ ዩኒቨርሲቲ ነይራ፣ ኣስመራ ዩኒቨርሲቲ ትበሃል። ንሳ እውን ተዓጽያ እያ። ኣነ ምናልባሽ ኢንተርኔት ስለ ዘይርኢ፣ ኢንተርኔት ዝብሎ ኣይርእን እየ፣ ሞባይል እውን የብለይን። ድቃስ ኣነ ብዙሕ እየ ዝፈቱ። ምስ ተበራበርኩ፣ ሕማም ኣለካ ድዩ ኢልካ ተተሓተኒስ፣ ኣነ ኸኣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሎሚ ምሸት ብኣቆጻጽራ ኤርትራ ሰዓት 8:30 ብቋንቋ ትግርኛ ሰፊሕ ቃለ መሕትት ከካይድ ምዃኑ ተሓቢሩ ኣሎ። ኣብቲ ንመወዓውዒ ተባሂሉ ዝተሰርሐ ሓጺር ቪድዮ፣ ኣብይ ኣሕመድ ንህወሓት ከም ዕቡድ ከልቢ ክገልጾ እንከሎ፣ ስርዓት ህግደፍ ኣብ ኤርትራ ንዝነበራ 300 ዝኾና ፋብሪካታት ኣዕንዩ፣ እታ ሓንቲ ከም ሓሙስ ዝነበረት ኣስመራ ዩኒቨርሲቲ ከም ትዕጾ ገይሩ ክብል ስራሕ ከም ዘይሰርሐ ተዛሪቡ። ኣብዚ እዋን ኢሳያስን ኣብይን ዓቢ ዝበሃል ናይ ፖለቲካ ፍልልይ ገይሮም ኣለዉ። ግን ከኣ ኣብዛ ሎሚ ኣብይ ዝብላ ዘሎ ጉዳይ ክልቲኦም ኣብ በበይኑ እዋን ናብ ሓደ ከምጾም ዝኽእል ሓሳባት ኣቕሪቦም ኣለዉ። ኣብይን ኢሳያስን ቁጠባ ኤርትራ ተረሚሱ ከም ዘሎ፣ ፋብሪካታት ከም ዝዓነዋ ይሰማምዑ። እተን ኢሳያስ ዝተረከበን እሞ ዘዕነወን ዝተፈላለያ ፋብሪካታት ባዕሉ ዝሃነጸን ዘይኮና፣ ኣቐዲመን መብዛሕትአን ኣብ እዋን መግዛእቲ ኢጣልያ ተሃኒጸን ጽቡቕ ውጽኢት ኣምጺአን ዝነበራ ፋብሪካታት እየን። እተን ፋብሪካታት ብድሕሪ ኢጣልያ ኣመና ተዳኺመን እኳ እንተነበራ፣ ኣብ እዋን ሃይለስላሰን ደርግን ከይተረፈ ሰለይ እናበላ ይሰርሓ ነይረን። ምስ ምምጻእ ስርዓት ህግደፍ ግን ናብ ዳርጋ ምዕናው ገጸን ከይደን። ኣብይ ስለ ዝበለ ዘይኮነ፣ ንሕና ኤርትራውያን ንፈልጦ ሓቂ ንሱ እዩ። ኢሳያስ እውን ነዚ ተኣሚኑሉስ ከይተሰከፈ ዘሎ የለን ኢሉ ዳሕዲሕዎ እዩ። ኢሳያስ ኢንተርነት የብለይን፣ ሞባይል እውን ኣይጥቀምን እየ እዩ ዝብል። እዚ ብቐሊሉ ዘይእመን እኳ እንተኾነ፣ ነታ ንሱ ዘመሓድራ ኤርትራ ግን ብዘይ ኢንተርነት ኣትሪፍዋ እዩ። ታሪኽ ኢንዱስትሪ ኤርትራ ምስ ምምጻእ ኢጣልያውያን ናብ ኤርትራ እዩ ተበጋጊሱ። ኣብ 30ታት ኢጣልያ ኣብ ኤርትራ ሰፊሕ ናይ ኢንዱስትሪን ትሕተ ቅርጽን ወፍርታት ኣካይዳ። ኣብ ከተማ ኣስመራ ከም ናይ ዓለባን መግብን ፋብሪካታት ክህነጻ እንከለዋ፣ ብተወሳኺ እውን ናይ ስነ ህንጻ ትካላት ተመስሪተን። ወደብ ምጽዋዕ ብዘመናዊ ኣገባብ ተሃኒጻ፣ ንንግድን ወተሃደራዊ ጉዳያትን ከኣ ኣገዳሲት ነይራ። ኣስመራ በቲ ሽዑ ዝተገብረላ ወፍሪ ትሕቲ ቅርጺ ኣብ ኣፍሪቃ ብዘመናውነታን ብጽሬታን ምስተን ቀዳሞት ተሰርዐት። ድሕሪ ካልኣይ ኲናት ዓለም መግዛእቲ ኢጣልያ ኣብቂዑ፣ ኤርትራ ኣብ ትሕቲ እንግሊዛውያን ወዲቓ። ብዙሓት ኣብ ኤርትራ ዝነበራ ናይ ኢንዱስትሪ ትካላት ንብረተን ተፈታቲሑ፣ ናብተን ካልኦት እንግሊዝ ትገዝአን ዝነበረት ሃገራት ፋሕፋሕ ኢሉ። ፍርያምነት ኢንዱስትሪ ኤርትራ ኸኣ ኣጸቢቑ ኣንቆልቂሉ። ኣብ 1952 ኤርትራ ምስ ኢትዮጵያ ብፈደሬሽን ምስ ተቋረነት፣ እቲ ፋብሪካታት ብመጠኑ ይሰርሕ ነይሩ። ከም ናይ ዓለባ፣ ናይ ምግብን ሲሚንቶን ፋብሪካታት ደሓን ዝኾነ ውጽኢት ይህብ ነይሩ። ኣብ እዋን ብረታዊ ቃልሲ ግን እቲ ፋብሪካታት ክዓኑ ጀሚሩ። ኣብ ኢንዱስትሪ ዝካየድ ወፍርታት ደው ኢሉ። ኤርትራ ሃገር ምስ ኮነት፣ ስርዓት ህግደፍ ነተን ፋብሪካታት ኣሐዲሱ ከቐጽለን ኣይከኣለን። ናይ ማዕድን ምፍሓር ስራሕ እዩ ኣካይዱ። ከም ናይ ቢሻ ዝበላ ትካላት ከኣ ኣብ ገለገለ ከባቢታት ኤርትራ ማዕድን ከውጽኣ ጀመራ። ኣብ ፈለማ ህዝቢ ኤርትራ ካብቲ ናይ ተፈጥሮ ሃብቱ ክረብሕ ተጸብዩ ነይሩ። ኢሳያስ ግን ወርቂ ሸይጥና ክሓልፈልና እዩ ኢሉ ዝሓልም ኤርትራዊ እንተሎ የዋህ እዩ ክብል ተስፋ ኣቑሪጽዎ። ታሪኽ ኢንዱስትሪ ኢትዮጵያ ኣብ 19 ክፍለ ዘመን ኣብ እዋን ሚኒሊክ ካልኣይ እዩ ዝጅምር። ኣብ 1917 ካብ ኣዲስ ኣበባ ናብ ጅቡቲ ዘእቱ ናይ ባቡር ሓዲድ ተሃኒጹ። ብውሑድ ዓቕሚ ዝሰርሓ ናይ ቆርበት፣ ዓለባን መግብን ፋብሪካታት እውን ስራሕ ጀመራ። ቁጠባ ኢትዮጵያ ግን ኣብ ሕርሻ ዝተመርኮሰ እዩ ነይሩ። ኢጣልያ ንኢትዮጵያ ከም ኣካል ግዝኣታ ኣይኣወጀትን። ኮይኑ ግን ካብ 1936 ክሳብ 1941 ንሓሙሽተ ዓመታት ጎቢጣታ ነይራ እያ። ኣብዘን ዓመታት እዚኤን ኢጣልያ ኣብ ኢትዮጵያ ኣዝዩ ገዚፍ ዝኾነ ናይ ቅጥራን ጽርግያታት፣ ህንጻን ወተሃደራዊ ትሕተ ቅርጽታትን ወፍሪ ኣካይዳ ነይራ። ንኣሽቱ ናይ ኢንዱስትሪ ትካላት እውን ሃኒጻ። እቲ ዕላማ ኢጣልያ ንኢትዮጵያ ኣካል ግዝኣታ ንምግባር እዩ ነይሩ። ኣብ ኢትዮጵያ ካብ ኣርብዓታት ክሳብ ሰብዓታት ንጉስ ሃይለ ስላሴ ኢንዱስትሪ ከም ዝሰፍሕ ገይሩ። ንኣብነት ፋብሪካታት ሽኮር፣ ቆርበት፣ መግቢ፣ ሲሚንቶን ዓለባን። ይኹን እምበር ዝበዝሐ ህዝቢ ኢትዮጵያ ሽዑ እውን ሓረስታይ እዩ ነይሩ። መንግስቱ ሃይለማርያም ምስ መጸ ኢንዱስትሪ ኢትዮጵያ ብኸቢድ ተሃስዩ። ኮሚኒስታዊ ስነ ሓሳብ ዝነበሮ መንግስቱ ሙሉእ ኣቓልብኡ ኣብ ወተሃደራዊ መዳይ ዝቐንዐ ነይሩ። በዚ ኸኣ ኣብ ኢትዮጵያ ተጀሚሩ ዝነበረ ጉዕዞ ኢንዱስትሪ ደው ኢሉ። ኣብ 91 ስርዓት ኢህወደግ ናብ ስልጣን ምስ መጸ ኢንዱስትሪ ኢትዮጵያ ክበራበር ጀሚሩ። እቲ ስርዓት ኣብ ከም በዓል ሃዋሳ ናይ ኢንዱስትሪ ፓርክታት ሃኒጹ። ኢትዮጵያ ኣብ ትሕቲ ኣብይ ኣሕመድ ሰፊሕ ናይ ኢንዱስትሪ ፖሊሲታት ተሓንጺጽዋ። ከም ኣሜሪካ፣ ህንድን ቱርክን ዝበላ ሃገራት እውን ኣብ ኢትዮጵያ ወፍሪ ኢንዱስትሪ ብምግባር ይነጥፋ ኣለዋ። ሰራሕተኛታት ግን ዋሕዲ ደሞዝ ኣለዎም። ሓይሊ ጸዓት ነቲ ዝሕሰብ ኢንዱስትሪ ዝኣክል ኣይኮነን። ናይ ሎጂስቲክስ ጸገማት እውን ኣሎ። ነዚ ንምፍታሕ ዝተሃንጸ ዓብዪ ናይ ሕዳሴ ዲጋ ኣብ ቀረባ እዋን ስራሕ ጀሚሩ ኣሎ። ስለዚ ኢትዮጵያ ልዕሊ ኩሉ እዋን ብኢንዱስትሪ ኣብ እዋን ደርግ እያ ተሃስያ። ኤርትራ ኸኣ ኣብ ታሪኻ ኣብ ትሕቲ ህግደፍ ምስ ወደቐት እያ ፋብሪካታታ ዓንዮም። ክቡራት ተኸታተልትና፣ እቲ ናይ ኣብይ ቃለ መሕትት ንሎሚ ምሸት እዩ እሞ ንዕኡ ምስ ሰማዕና ኸኣ ገለ ክንብል ኢና። ንሕጂ ግን ኣብዚ ክንዛዝም። ብሩኽ መዓልቲ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።